ሚኒስትር ጉዳያት ወጻኢ በግዚያውነት ጸንሕ መገሻ ናብ ቻይና ከይግበር መኺሩ ተቃወምቲ ሰልፍታት ሽወደን ሰረጋገ መስርሕ ፖለቲካ አባይቶ ሽወደን ከሂሉ ጠንቁ ኮይኖም ተባሂሉ ሰላም ኩራት ተኸታተልቲ መደባል ኮምፒስ ትግርኛ ከመይ ቀኒኹም አርስታት ተሰምዑ ጸንሕኩም ንሎም ዕለት 27 ጥሪ 2020 ዘዳለና መደብና ባኹም ቆብለ ምሳኹም ዘሎ ኹንያት ሚካኤል ሰናይ ምክትታል ሚኒስትር ጉዳያት ወጻኢ ሽወደን እና ባብ ቀረባ ግዜ አብ ሂዋን ዝተባሃለ ዕዳጋ ከም ዝተጀመረን ቁልጡፍ ምልባዕ ዘርአየ በቫይረስ ኮሮና ዝተባሃለ ተመሓላለፍ ሕማም ዝሰዓበ ልበዳ ዝተስፋሕፋሓላ ሃገረ ቻይና ዝግበር ጉዕዞ ግዜያዊ ገዳ ጉዕዞ ከም ዝገበረ ትማል ምሸት ኣብ ዘውፅኦ መጠንቀቕታ ረዲዩ እቲ ሚኒስትሪን እቲ ሕማም ልበዳ ቁልጡፍ ምልባዕ ብምስዓብ በቲ ቫይረስ ተጠቕዑ ሰባት ልዕሊ 2000 ከም ዝበፅሕን ዛጊት 56 ሰባት ህይወቶም ሲኢኖም ከም ዘለውን ንምንጭታት ሰብ መዚ ጥዕና ብምጥቃስ ሓቢሩ በዚ ቫይረስ ንስተለኽፉ ሰባት ንምልላይ ዓለም ለኻዊ ቁፅፅር ማዕርፎ ነፈርቲ ይግበር ከም ዘሎ ክፍለጥ እንከሎ ዛጊት እዚ ስጋኣት ኣብ ሽወደን ኣብ ዝተሓተ ኩነታት ከም ዘሎ ይንገር ካብ መንግስቲ ንሰናይ ተግባር ዝውዕል ተወሳኺ ገንዘብ ንኽስላዕን ብዛዕባ ካልኦት ጉዳያት ኣመልኪቱ ሓላፊ ሰልፊ ቬንስተር ዮናስ ኸስተድ ምስ ሰልፊ ሞደራትን ክሪስን ዲሞክራትን ብምትሕባሩ ካብ ቀዳማይ ሚኒስተር ሽወደን ስቴፋን ሎቨን ተሪር ተቃውሞ ወሪድዎ ንዝኽሪ ህልቂት አይሁዳውያን ብዝምልከት ኣብ ኢየሩሳሌም ዝተገብረ ምትእኽኻብ ኣብ ዝተረኽበሉ እዋን ተቃወምቲ ሰልፍታት ሽወደን ሃገር ናብ ደልሃመት ይመርሑዋ ከም ዘለዉ ንጋዜጣ ኤክስፕሬስን ኣብ ዝሃቦ ቃል ኣፍሊጡ ፖለቲካዊ ስምምዕ ወርሒ ጥሪ ንሽወደን ኣገዳሲ እዩ ነይሩ ንሕና 4 ሰልፍታት ሓላፍነት ተሰኪምና ብሓባር ማሕበራዊ ብልጽግና ምድንፋዕን ውድብ ገበናት ምክልኻልን ካልእ ጉዳያት ኣብ ምስራሕ ዓበይቲ ዕማማት ከነካይድ ኣብ ቅድሜና ብዙሕ ስራሕ ኣሎና ክብል እቲ ቀዳማይ ሚኒስተር ወሲኹ ተዛሪቡ ስፋርያ ዲሞክራት ኣብ ፓርላማ ሽወደን ዓብላሊ ፖለቲካዊ ሓይሊ ንኽህልዎ ሰልፊ ቬንስተር ዓብይ ዕድል ከም ዝኸፈተን እዚ ኸኣ ሽወደን ዝተረጋገ ባይቶ ከሂልዋ ከም ዝገበረ እቲ ቀዳማይ ሚኒስተር ነቐፌቱ ኣቕሪቡ ፖሊስ ኦፕሳላ ናዋር ሓብ ልዕሊ ሰማያት ኦፕሳላ ናይ ሰባልቦ ነፈርቲ ፈተነታት ከካይድ ድሕሪ ምጽናሕ ኣብ ልዕሊ ከባቢታት ግሬን ቤይ ሴቪያ ጎሱንዳን ስቴንሃገን ንኽጥቀመለን ፍቓድ ከም ዝረኸበ ሓቢሩ እዘን ሰባልቦ ነፈርቲ ነቲ ብፖሊስ ዝካየድ ስራሓት መመላእቱ ምዃንን ኣብ ግዜ ባርዕ ዘይሕጋዊ ሃድንን ዝካየደሉ እዋን ድማ ኣብ ላዕሊ ኮይነን ፍጻሜታት ንምስናድ ዝሕግዘን ኣብ ዝተፈላለዩ ቦታታት ዝካየዱ ገበናዊ ንጥፈታት ንምክታል እውን ይሕግዛ ፖሊስ ነዚ ኣገባብ ኣሰራርሓ ብሰባልቦ ኣየራዊ ስርዓት UAS ኢሉ ከም ዝፀውዖ ይፍለጥ መሰረት ምትእታው ናይ ሰባልቦ ኣየራዊ ስርዓት ገበናት ንኸይፍጸሙ ምክልኻልን ካልኦት ገበናት ቅድሚ ምፍጻሞም ንምግታእን ከም ዝኾነ ኣፈኛ ፖሊስ ኦፕሳላ ጆናስ ኤሮኒን ንቴሌቪዥን ሽወደን ኣብ ዝሃቦ መብርሂ ሓቢሩ ኣገልግሎት ሰባልቦ ነፈርቲ ወኡ ከዓ ድሮን ኣብ 2018 ብውሱን ደረጃ ዝጀመረ ኮይኑ ኣብዚ ሕጂ እዋን ግን ኣገልግሎተን ናባማይት ግዜ ክብ ኢሉ ይርከብ ፖሊስ ሽወደን ኣብ 2020 ኣገልግሎት ሰባልቦ ነፈርቲ ብዓብ ደረጃ ክጥቀመሉን ክምርኮስን ከም ዝኽእል ይግመት ትርፊ ባጀት ማእከላይ መንግስቲ ሽወደን 112 ቢልዮን ምንባሩ ተገሊጹ እዚ ምስ ሃገራዊ ቢሮ ሽወደን እንክነጻጸር ዝወሓደ እዩ ተባሂሉሎ እዚ ክሳብ 69 ሚልዮን ክሮና ዝበጽሕ ብተዛማዲ ዓቢ መጠን ገንዘብ ማእከላይ ባንክ ሽወደን ብምኽንያት በዓል መዚ ሃገራዊ ዕዳ ዝተኸስተ እዩ ተባሂሉሎ ኣብ ወጻኢታት መንግስቲ ዝተገብረ ዝዓበየ ምቁራጽ ወጻኢታት ኣብ ዙርያ ዕዳጋ ሸቕለትን ኢሚግሬሽንን ኮይኑ በንጻሩ መንግስቲ ንምምሕዳር ዝገብሮ ድጎም ምውሳኹ ግን ይፍለጥ ኣብ ዝሓለፈ ወርሒ ተሓሳስ ዕዳ መንግስቲ 111 ቢልዮን ክሮና ምንባሩን ምስ ዕዳ 2018 እንክነጻጸር ብ149 ሚልዮን ክሮና ዝወሓደ ምንባሩ ተገሊጹ ዝሓለፈ ወርሒ ነሓሰ ክፍሊት ማእከላይ መንግስቲ ንባዕሉ ናይ 98.4 ቢልዮን ክሮና ደፊሲት ከም ዝነበሮን ትንበያ በዓል መዚ ዕዳ ከባቢ 87.2 ቢልዮን ምንባሩን ብተወሳኺ ተሓቢሩሎ እዚ በቐጥታ ዝእምቶ ነገር እንተሎ ዝተኣከበ ቀረጽ ካብቲ ዝተተልመ ብ15 ቢልዮን ዝወሓደ ምንባሩን እዚ ድማ ብምኽንያት ምውራድ ክፍሊት ቀረጽ ዝመጸ እዩ ተባሂሉ ብጠቕላላ ካብ ወርሒ ጥቅምቲ ክሳብ ተሓሳስ ኣብ ዘሎ ግዜ ካብ ቀረጽ እተኣከበ ማል ክሳብ 13 ቢልዮን ከም ዝጸንሐን ካብቲ ዝተሓሰበ ዝተሓተ ምንባሩ ተገሊጹ እዚ ድማ ብቐንዱ ካብ ጸብጻባት ቀረጽ ዝተረኽበ ልዑል ቀረጽ ከም ዝኾኑ ጸብጻባት ኣረጋጊጾም كبرات تخاتلت مدبال كومبيس تغرينيا زختعزبو تصنحكم نايلوم مدبنا ينيرو ابي زمت ربع بخالي ارستات كساب نراخب سسناي نعكم دحنقنيو